داغماي سلامتنا يبصحكم كما يتحضروا خبركم سمعتنا زينا انه بقدامنت ارسط زينا اب مقتصر انبطا زترأي وهود وفري تمويسو قففت عصا نتفتاتهم كحيلو مزخاخر قريبو فحز بلا قشتا تطرنفان تتقمتي محبراوي اقلت كونا كم زقبات حبيرو وطري حوس دسيت كوريا دقيس اللي بزلو الوان بريزيدنت دوبوب كوريا اب تشاينا خبز يحيلو اب تشك حد عطوق اب هوسبيتالات متقعد فزيمه 6 سبات قتيلا كاب كلاي سومون نايز حلفه ورحدار كاب إثيوبيا تبقيسو اب وسن كبابيتات زوباتات دوبوبن زوبا سميناو قح بحر نسترأي ورار أنبتا بلعل وهدت موياويان حرشة من محدارات هزبن أبلات حيلتات مكل خالن اب حصير اوان اب تحت قصر كمزاتو منستر حرشة اب زول صور حو مسيحة قليسو اتي كاب 10 سلسته كساب 10 شريش حدار اب زوبا دوبوب نوسان زوباتات صورونا سغنيتي ما عين سنعفن زي تراي عسلم بطانا يقرب كاب 10 تشعتك ساب 20 كلتن حدار اب زوبا سمناو قعي بحرين نوسان زوباتات جيندا بازحن فورن زي تراي ما ناي مدر بدا انبطا مخانو زنصرت منستري تغير صنحه اخل قدم مدلوات تراي مستبهله استوسبس عقبتات كمون ابت مسح زنبره لعل توفاينت او وشت حيدت معلتات نمطفو عبي استواصو كم زغبره ارغاغيتو بمسألة حبريتها بتي موهاد منستر حرشة بدقف ماشينرتات استخايد مدهديث ناي متفازمته حدشعين 500 هكتار كابتي حدقنيا بالع كم زنسهن مهرتي كم زدحنن كفلة تخايل اللهم حجون انتقونه سقات كابي إثيوبيا ساقم حدش ورر أنبتا ملوء بملوء كم زي ثقنت تزحبره أهادو مقصار ساقم تبع نايتي منستري نتي تخلق اتصال كل لا بمكان عتم كتال يقبر له كم زلو انا سيرو حرصت نايتي أنبتا اسرائيل كبابيتات بوغنوم سلتي استوزد قلطفون ادمعن سقمتي مهرتم كابتي انصلالي وزن بركبيت حدقا كم زدحانه بمغلاط استخايد ادمع وفرن ابو استساتفو اكلات المقويسام ኤርትራ ካፕተን ንምጽፋይ አንበጣ ሙቻት ባህል ሀገራት ክትከውን እንከላ ገማግም ቀይሕ ባሕሪ ክረምታዊ ናይ ምጽፋይ ባይታ ገለክ ፈለክ ምዕራባዊ መተሓድማ ኣብ ወቅቲ ሓጋይ አንበጣ ዝጸፍየሉ ከባቢታት ምዃኑ ክፍለጥ ተኻኢሉ ኣሎ محداري زوبا دوبا وقع بحري امباسادر محمد سعيد مانتاي ابتيعو عدن بيلونن مزركبا محبرات ترادو قففت عصاب زكايدو الركب نتفتات المحيال زقبر متبعات المدقافن بقبو كتكمال صويعو ابز حلف عمتات صقاتات بحري بقبو ابربح هاجرن هزبن كوعل بتحدي اب مقفاف عصا زتوافر زيقاتات عوس رح كايدو دما بيتي كالي حجزو سلطنتاتن نواتا وحجزاتن كم استقبل زحبر امباسادر محمد سعيد مانتاي مسسان محبرات ترادو قففت عصا نايزو سيد كم زخونه ابريو نايل احمد بات حدا كابتي نتفتات مقفاف عصا محيال زتجمر بدبات مخان دحر مقلاد ما في لقح الزوارب مخانو لقحم ابوانو ام ملاس عتبات كونو بتوسخي ازقاقيرو امباسادر محمد سعيد مانتاي موداتات صلات هبت بحري بقبو نممزماز عبيتي بروجكتات توتيرن كم زلو بمبراه ابا جماعم بحر زكايد مأكاب موس عسى مدنفع مثلا مخزن زتقال هنساتات مسرح مدب كم زلو بتوسخها افليتو ابا جنفر منستر هبت بحري حلافي اهادو لغاحن ترادو اون اتو ابراهيم صالح بوغنو ابتي زوبا 17 محبرات ترادو قففت عسى اب مكفاف وظيف استبهال ناشت عسى زمت في 15 محبرات كمون كلتا محبرات اقار قففت عسى كم زلوا بمقلاز نتفتاتن محيال زقبر حجز قصالي بمخانو ابلاتن تتاونته ابن معباي بتجهات كسرحو ثلابيو تساتفت بوغنم اب نتفتاتهم عبي ابركتو زنقبرن ابتيعو عدن برعسة لنستدقونات الكلات مفري برد تساقينن داقماي اقل بلد زهبالو كنتات كفتر بتوسخي سويعا هزبي
ብቀረባ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን ኣብ ምጥርናፍ ቁሸታት ፀቂጥካ ምስራሕ ከም ዘድሊ ኣመሓዳሪ ዞባ ሃበሮ ኣቶ ፍቱይ ገብረ መስቀላት ዘኻኺሩ ብ5 ታሕሳስ ኣብ ሓውሲ ከተማ ዓሬታይ ምስ ኣመሓደርቲ ከባቢ ወከልቲ ጨናፍር ሚኒስትርታትን ካልኦት ኣካላትን ኣብ ዘካየዶ ርክብ ብልጨታትካ ዓቂብካ ሃጎፋትካ ንምምላእ ብልዑል ተሳትፎ ምስራሕ ከም ዘድሊ ብምግላጽ ምጥርናፍ ዓድታት ከምኡውን ዕድሜኦም ንትምህርቲ ዝኣኸሉ ቆልዑ ናብ መኣዲ ትምህርቲ ምልኣኽ ዕቱብ ኣቓልቦ ክወሃቡ ከም ዝግባእ ኣረዲዩ ኣገልግሎት ጥዕና ንምብፃሕ ኣብተን ራሕቂ ዘለዎን ዓድታት ብኣጋር ሓካይ ምስራሕ ከም ዘሎ ዝጠቐሰ ኣቶ ፍቱይ ሕፅረት መምሃሪ ክፍልታት ንምቅላል ኣብ ሃበሮ ጻዕዳ መዝረት ኣፍዓዩን ቃርዑበልን ፍልፍልን ብኮም ዝተሰርሐ ተወሳኺ ክፍልታት ንዝነበረ ሕፅረታት ከም ዘቃልል ሓቢሩ ኣብታ ኣኼባ ምዕቃብ ማይን ሓመድን ክድፋኣሉ ምህርቲ ሕርሻ ኣዳኺሙ ዝፀድሐ ባህሪ ዝፈጠረ ኩነት ንምፍዋስ ሰፊሕ ወፍራታት ክካየድ ከምኡውን ምፅጋንን ምስራሕን ፅርግያታት ክሕይል መዘኻኸሪ ቀሪቡ ኣብ መወዳእታ ተሳተፍቲ ኣብ ምፅጋን ፅርግያ ከረን ሃበሮ ናይ ማሽነሪ ሓገዝ ክግበር ናይ ኣምቡላንስ ሕፅረታት ክፍታሕ ሽግር ፅሩይ ሲስተማይ ዘለዎን ዓድታት ኣቓልቦ ክግበረለን ብብርቱዕ ውሕጅ ዝዓነወ መእለይ ውሕጀ ፕሮጀክት ፊዛ ክፅገን ዋሕዲ መራኸቢታት ብሓፈሻ ተንቀሳቐሲ ቴሌፎን ድማ ብፍላይ ዕቱብ ኣተኩሮ ክግበረሉ ዝብል ርእቶታትን ለበዋታትን ሂባ ኣብ ከተማ ባፅዕ ከም መቐፀልታ ናይቲ ኣፍልጦ ተምሃሮ ኣብ ሕግን ስርዓትን ንምብራህ ዝወሃብ ዘሎ ኣስተምህሮ ኣብ ጠንቅታትን ሳዕቤናትን ገበናትን በደላትን ዘተኮረ ጎስጓሳት ድማ ተኻይዱ ኣብቲ ጎስጓስ ኣብ ተራ ክብርታት ሕብረተሰብ ኣብ ምግታእ ገበናትን በደላትን ሓደጋኝነት ወልፊ ኣገዳስነት ምኽባር ሕግታት ትራፊክ ከምኡውን ሓደጋታት ኣብ ዘጋጥመሉ እዋን ብዛዕባ ክውሰዱ ዘሎም ስጉምታት ዝርዝራዊ መብርሂ ተዋሂቡ ኣብ ንዞባ ሽዑብ እውን ተመሳሳሊ ኣስተምህሮ ንተምሃሮ ካልኣይ ደረጃ ከም ዝተዋህበ ወኪል ኤሬና ካብቲ ቦታ ሓቢሩ እዚ ድምፂ ሓፋሽ ኤርትራ እዩ ሓውሲ ደሴት ኮርያ ወጥሪ ደጊስሉ ኣብ ዘለወሉ እዋን ፕሬዚደንት ደቡብ ኮርያ ሙን ጃይኢን ዝመፅእ ሰሙን ኣብ ቻይና ናይ ስራሕ መብፃሕ ክፍፅም መደብ ከም ዘለዎ ይግለጽ ኣሎ ዕላማ ፕሬዚደንት ሙን ብቐንዱ ኣብቲ ዝመፅእ 24 ታሕሳስ ኣብ ቻይናዊት ከተማ ቺንግዱ ዝካየድ ስሉሳዊ ርክብ መራሕቲ ሃገራት ቻይና ጃፓንን ደቡብ ኮርያን ንምስታት ምዃኑ ተፈሊጡሎም እቶም መራሕቲ ኣብ ርክቦም ኣብቲ ዞባ ብዛዕባ ዝረአ ዘሎ ሓድሽ ፖለቲካውን ወተሃደራውን ምዕባለ ከምኡውን ኣብ ሓውሲ ደሴት ኮርያ ነባሪ ሰላም ንምስፋን ኣብ መንጎ ሰለስቲአን ሃገራት ክህሉ ብዛዕባ ዘለዎ ምትሕግጋዝ ክዘራረቡ መደብ ከም ዘሎ ብተወሳኺ ተፈሊጡ ብዘይካዚ እቶም መራሕቲ ኣብ መንጎ ሃገራቶም ተኸሲቱ ዘሎ ፀጥታውን ንግዳውን ወጥሪ ንምፍዃስ ክውሰዱ ብዛዕባ ዘሎም ስጉምታት ክመኽሩ እዮም ተባሂሉሎም እዚ ከምዚ ኢሉ እንከሎ ፕሬዚደንት ሙን ኣብ ቻይና ኣብ ዝፀንሐሉ እዋን ምስ ፕሬዚደንት ሺ ጂንፒንግ ቀዳማይ ሚኒስትር ሺንዞ ኣበን ብተናፀል ተራኺቡ ኣብ ሓውሲ ደሴት ኮርያ ብዛዕባ ተኸሲቱ ዘሎ ሓድሽ ምዕባለን ኣብ ምድንፋዕ ክልተኣዊ ዝምድናን ዘተኮረ ዘተ ከካይድ መደብ ከም ዘለዎ ተገሊጹ ቻይና ጃፓንን ደቡብ ኮርያን ብደረጃ መራሕቲ ሃገራት ስሉሳዊ ርክብ ከካይዳ ምዃነን ዝግለጽ ዘሎ ሰሜን ኮርያን ኣሜሪካን ኣብ ሓድሽ ናይ ቃላት ኩናት ተሸሚመን ኣብ ዘለዋሉ እዋን እዩ ሰሜን ኮርያ ብዝቐንያት እዚ ድሕሪ ዘካየደቶ ኣዝዩ ኣገዳሲ ምዃኑ ዝገለጸቶ ፈተነ ኣፅዋር ኣብቲ ዞባ ሓድሽ ወፅሪ ዓሲሉ ከም ዘሎ ተንተንቲ ፖለቲካት ከባቢ ይሕብሩ ትማሊ ኣብ ሪፐብሊክ ቼክ ሓደ ዕጡቕ ኣብ ውሽጢ ሆስፒታል ብዝፈጸመ መጥቃዕቲ ፎኩስ ብረት ብውሕዱ 6 ሰባት ከም ዝተቆተሉን ካልኦት 2 ከም ዝቆሰሉን ተሓቢሩ እቲ ወዲ 42 ዓመት እዩ ዝተባሃለ ዕጡቕ ድሕርቲ ኣብ ክፍሊ መጸበዪ ሕሙማት ዝፈጸመ መጥቃዕቲ ነፍሱ ከጥፍ እኳ እንተፈተነ ከቢድ ማሰይቲ ወሪድዎ ኣብ ሆስፒታል ተዓቂቡ ከም ዘሎ ፖሊስ ሃገር ኣፍሊጡ እቲ ዕጡቕ ነቲ መጥቃዕቲ ንምንታይ ዕላማ ከም ዝፈጸመ ዛጊት ንጹር ከም ዘይኮነ እቲ ፖሊስ ዝተዋህበ ሓበሬታ ነፂሩሎም ኣብ ሪፐብሊክ ቼክ ኣብ 2015 ኣብ ሓደ ቤት ምግቢ ዝተፈጸመን ህይወት 9 ሰባት ዘጥፍአን መጥቃዕቲ ኣብ ታሪክ እታ ሃገር ዝለዓለ ሰብኣዊ ክሳራ ዘውረደ ደይመደ ኢልካ ዝተፈጸመ መጥቃዕቲ ተባሂሉ ተመዝጊቡሎ ዝኸበርኩም ሰማዕትና ኣርስታት ክደግመልኩም ኣብ ምቁፅፃር ኣንበጣ ዝተረኣየ ውህድ ወፍሪ ተመጒሱ ገፈፍቲ ዓሳን ጥፍታቶም ክሕይሉ መዘኻኸሪ ቀሪቡ ኣብ ከተማ ባፅዕ ኣብ ሕግን ስርዓትን ዘተኮረ ኣስተምህሮ ተዋሂቡ
ወጥሪ ሓውስ ደሴት ኮርያ ደጊስሉ ዘሎ እዋን ፕሬዚደንት ደቡብ ኮርያ ቻይና ከም ዝበፅሕ